مرحبا يا حواتي يا بزلخمو سلام كتلو لي تسفاي كبر حج حنت حفتنا كاب هولاند زحتتتني حق ديو إلكتريك كتفقوا يوم حق حاش بعلوم كتفقوا كاي مثلا جن بتقلال لا أبزخونة جزء أبزوان زت راي زي كونس أبزخونة جزء إلكتريك بتفعل عليه ما قد خطف يخليو كمتي حج خمان لو مقنا أب برلين أوست سمعنا يو أب جرمن مالتي كلتا معلتي دي زيادة معلتي تأفي إنيرو زجن كأ تي ناي ماست تي إلكترو ماست تي ناي متحلال في إلكتريك كونيلوم سل زي ليفت وينجز بارتاي وي كاب محبر زلوهم أنصار زي أكايدا زي كايد زلو كله بوليتيكا كم زم كعجرجرو يلوم نتي منجس كحرقو يلوم بعلم زي صبروه كنديت شجرام تمالتي أب حد خبابي كمو أبزخون خفت أمي خليو بسنك السبات مالتهم كوني لهم بلاش هو ويبوحج ويدما كاتاستروفة قال انتايز بهال من قد قات مريديو بزتفعل عليه كاتاستروفة ناي نيتشر مالتيو كفت أمي خليو بحد قاتات كتبلو تخليها كمو بزي قدس أبي معاس كفت أمي خليو زين كقات أمي خليو سلازي كل جزية بتقلال لا انتايز بهال شمعة خلوكا زي لايتا زي فويات سويك بجرمن لايتا بإنجليز كم أكربيت غاز إكسترا كم زي ناي حبشة نحنا كستاي إكسترا ناي مفل حبون زلنا إكسترا غاز كم زي ناي كامبينج غاز بلوساتهم أب كامبينج اللي أمزو تقوملو تعدو أب كم أو كتحزاب كذا كل جزء أقدسيو نحر ليش تأفي أسني كم باور بانك زي باور بانك أنا زي موبايل ديو آيفون آيباد قال ختم الآن باور بانك زي تفعلي على ويناي سولار ليشي متى نتي زلوت أجم مفتحيك ترخبلو زي تفعلي أقحط على لخت جزء أدخل أبز وان زي خاب بزحتي سباتي جزء لو سلمن تابز وان زي نحريلناها مزخونتات ناي بوليتيكا مسراشا مفتات زلو انتاي فريحو مالو زي كستاي راشاسني ب اتاك ب سايبر اتاك مالتك اب كمبيوتر زي نتورك نايتي الكترون also elektro Stromversorgung يبقى بجرمن نتيوم الكترو بروفايدر نعم ناتهم كمبيوتر ندحرات فئة نتيوم إلكتريك نعم جزانا زشد قلنا ناتهم كمبيوتر ندحر كم قلة تنكيفن ويناتهم infrastructure network ندحر بسايبر أتاك يعني زي بكمبيوتر ناب كمبيوتر شعو تسجمات كفت سامي خليو سلا يا بكونيلهم وج ناي مريض زي كونس وج بوشت مالتي ترديهم ندرو اللوندهم إتات أبز أوان زي خمان كله ينقرونا اليوم هالخات هالو بخموخ أني بزيادة بزح جزي خم وتسمع تمنجس خمان شمعي هالوكم زي هالوكم يبلنا اللخت بالتخليها حجي زيادة خب نورمال كنفرح يبلنا كنفتنا لنا نورمال التخونتات بتغلال عالم تغير ديزولو التأكايدا ديو تي زنبر حقتات ديو تي حقتات يغيروا ولو بزح نجر كم تبت فيديوهات زبلو ينقروكم زلخو أبزينات سمعوا تخونوا قليهم أبكال ميديا سمعوا خمان تهلو دك عدنا بكال عدي خدلهم تخلوا أكايدا سلدسي بلهم ببزح يكتب له تخلي خمت أبكال فيديوز قلت كو زخ تفعل عليه مخنياتي زلهم نعم جن حدا كابتي زي مسحب يو دسله زي بلو زي دقفو ساتم أبسلام هاجرم كنبرو زدليو دم خاء تريسك بزحوم دم خاءتي كرز بزحوم بزح نجربك بزح نتبين ناتهم نتبخ علوم التكنترول كأبزحوم مالتس حاجة منجسس كم كدمونات نت زي خمسة نغيرين أخبلو خلو قالوا يسم بدكايو إذا عبنت بقى مهزم تأخولكم كله نسدو نقبلو نداوا ولس AI كتفتشو شعو أبترت أرن حرقاتنا خاء ملأختنا منجس تسدد مالتها AI حسابلو التكنولوجيا يفقدوا له منبر
ቅኑዕ ሳ ኣይኮነን በርከ ናትካ ፕራይቬሲ ለካ ቀደም ግን ከዓ ፕራይቬሲ ይብሉና ነይሮም ስለዚ እቲ ኩነታት ኩሉ ይቕየር ኣሎ ምስቲ ስለዚ ነዚ ሓፍትና ብሓፂሩ እንታይ ክብላ ዝደሊ ኣብዚ እዋን እዚ ብብዝሒ ንዛረበሉ ዘለና በዚ ሳይባ ኣታክስ መታን ከይመፅኡ ግን ካብ ቀደሙ ነይሩ እዩ እዝን ኩሉ ግዜ ኣብ ገዛኻ ክህልው ኣለዎ ኢሎም እሳቶም ቀጻል እንዲዮም እዚ ናይ ቀዳማይ እንታይ ዝበሃል ያስተሂልፈ ቀዳማይ ረዲኤት ሓገዝ እዩ ዝበሃል እሱ ክህልወካ ኣሎ ኣቑሑት ኣብ ገዛ ኩሉ ግዜ ኣብ ማኪናኻ ከምኡ ኣስፕሪን ድዩ እዚ ኣገዳሲ ከኒናታት ክህልወካ ኣሎ በርክ ኣይፍለጥኒ ኖ ብዝኾነ ምኽንያት ካብ ገዛኻ ክትወፅኣሉ ዘይትኽእል ግዜ ክመፅእ ይኽእል እዩ ከምዚ ኣብ ዓዲ እንግሊዝ ረኣናዮ ዕግርግር ዝነበረ ቅድሚ እቲ መጀመርያ ዓመት እዩ ነይሩ እሱ ገሊኡ ከባቢ ኣይትውፁ ይበሃል ነይሩ ከምኡ ምሻለኩም ወይ ኣብ ኮሮና ግዜ ገዛኹም ትረፉ ገለ ምሻለኩም ሶ ወይ ሽዑ ከዓ ሃንደበት ፉሉይ ኣስቤዛታት ብሓንሳብ ይውዳእ ተረዲእኹምኒ ስለዚ ምቅርራብ ስኒ ኩሉ ግዜ ኣሎ ግን ኣብ ሚድያ ሕጂ ብብዝሒ ሕጂ ካ ትሰምዑ ዘለካ እሱ ከዓ የፍርሐና ኸውን እንድሕር ደሊኹም ኤክስትራ ቪድዮ ንበይኑ እንታይ ኣገዳሲ ኢለ ከምፃልኩም ክፍትን ይኽእል እየ እንድሕር ደሊኹም ማለት እዩ ከም ክንደይ ሰብ ከም ዝፀሓፈ ብታሕቲ ወሳኒ ሓደ ፅሒፉ ኢለ ሓደ ቪድዮ ከም ቀደመ ክሰርሕ ኣይደሊኒ እቲ ኣገደስቲ ኣርእስቲ ብዙሕ ስለ ዘለኒ እሱ እየ ቀዳምነት ክህቦ ግን ነዚ ሓፍትና ከምዚ ፍርሓት ኣትይዋ ስለ ዝረኣኽዋ ወይ ተሰኪፋ ስለ ዘላ ክነግራ ኣይደሊ ክትፈርሕ የብልክን and ዝነበረ እዩ ሓድሽ ኣይኮነን ሕጂ ግን ብዝያዳ ንሰምዖ ኣለና ጥራይ ክብለክ ይደሊ ናይ ግድን ከ ኣይኮነን ኣብ ኩሉ ክፍፀም ዘለዎ ኣብ ውሱን ቦታታት ክፍፀም ይኽእል እዩ ከማን ዝያዳ ከማን ኣብ ጀርመን ይብል በርከ ምስ ጀርመን እዩ ከዓ ህልኹም ተታሒዞም ዘለዉ ስለ ጀርመን ከኣነ ወሳኔት ዝኾነት ኣብ ኩሉ እቲ ኣብ ኤውሮጳ እንድሕር ዝተቢልኩም መብዛሕትኦም ጀርመናውያን እቲኦም ላዕሊ ደረጃ ዘለዉ ንፈልጦም ማለት እዩ ከም በዓል ኡርሱላ ቫንደር ላይን ድዩ እቲኦም ካልኦት ከምኡ ኣብ ብዙሕ እቲ ኣገደስቲ ፖዚሽንስኒ ፐርሰንቴጅ ብምእታዊ ከማን የምፅዎ ነይሮም በኣምሆይ ጀርመናውያን እዮም ወሰንቲ ዩሮፒያን ዩኒየን ከምኡ ከዓ እቲኦም ወሰንቲ ብጠቕላላ እቲ ሓይሊ ዘለዎም እሶም እዮም ተረዲኹም ኣብ ማእኸል ኤውሮጳ እዮም ካብ ቀደም ከዓ ሂስቶሪክሊ ምስ ራሽያ ድዩ ገለ ምስሓብ ኣለዎም ተረዲኹምኒ ድማ እቲኦም ኣሜሪካውያን ከዓ ካብ መሬቶም ኮይኖም እዮም ኩሉ ዘካይድዎ ዘለዉ እዚ ከዓ ንራሽያ ዝሕርቃ ቀንዲ ናይ ጀርመን ጠንቂ ምእታዋ ክስታይ እቲ ናታ ፖለቲክ ጥራይ ዘይኮነስ ካብ መሬታ እዩ ዝካየድ ዘሎ ኩሉ እሱ ከዓ ንደክቲኦም ደቂ ዓዲ ደስ ኣይበሎምን ኣሎ እሲኦም ከዓ ዝቃወምዎ ዘለዉ ክትብሎ ትኽእል ኢኻ ኣንጻር ናቶም መንግስትስ ኣለዉ ብዙሓት እኹላት ክትብሎ ትኽእል ኢኻ ኣብዚ እዋን እዚ ግን ብፍሉይ ግዜ ክስታይ ክፍርሓና የብሉን በርከ ብዙሕ ነገር ከማን ካብ ዝንሰምዖ ኣነ ንነብሰይ ከማን ከምኡ ክብላ ኣለኒ ፀፀኒሐ እንታዩ ናይ ሚድያ ውግእ እዩ ከዓ ናይ ሚድያ ኣብ ሚድያ ሕጂ ብዙሕ ነገር ንሰምዕ ምሽ ክንፈርሕ ከዓ ይደልዮም ተረዲኹምኒ እቲ ሓደ ካብቲ መሳርሒ ኣብ ውግእ ወይ ኣብ ግዜ ቅልውላው ነቲ ሰብ ክተፍርሖ እዩ ከመይ ጌርካ ከዓ ክተፍርሖ ብሚድያ ንባዕሉ 10 ግዜ ከምዚ ዶ ራሽያ ከምዚ ኣገለ ምሻለኩም ከምዚ እሱስኒ ፍርሓት ኣብ ፍርሓት እዩ ክሕድረካ ዝኽእል ከምኡ ከዓ ከይንኸውን ክንጥንቅቕ ኣለና ሓቂ ሓይሽ ኣነ ንባዕለይ ክሳብ ውግእ ከም ዝመፅእ ኣይመስለንን ኣኪደ ክብለኩም ኣይመስለንን እንድዒ ያ ብዓብኡ ኣምላኽ ኣሎ እንዶኒ ማለትስ ልክዕ ክትፈልጦ ይትኽእል እንዲኻ ግን እቲ ምቕያር ናይቲ ግዜ ግን ክመፅ እዩ በርከ እቲ ኢኮኖሚ እንድሕር ፅቡቕ ዘየለ ስራሕ ሰብ እንድሕር ብብዝሒ ወፅኡ ሰብ ከዓ እቲ ዝለመዶ እንድሕር ዘይረኸበ እንታይ ይፍፀም ኣብ ሓደ ሃገር ዕግርግር ኣሎ ናይቲ ህዝቢ ንባዕሉ ምግርጫው ኣሎ ስርቂ ክራይም ሬት ይበዝሕ ስርቂ ይበዝሕ and እሱኢታት ኣይተርፍን እዩ ዝኸውን እየ ዝብል ኣነ ድሮ ከማን ትሪኦ ኣለኻ እንዶ ውፅኢቱ እቲ ብዓቢኡ ክሳብ ውግእ ገለ ግን ኣይመስለንን እዚ ናተይ ግምት ማለት እያ
سلا حاد بروباغندا بخلو عجنا أمنت بزح خات سمع عند حد تخاتاتي الكائن وحق يس كفكايو بتي براشا زمت مفررح نكاب زعد زمت ويكاب أوروبا أنصارهم مفررح كتسمع خلخا تأجريشن كم زخن جبرنا تفخرا جلا يسكفكايو حقهم يهم جن حد مسارحي كابتي زخف يمالتيو نتي هزبي زفرحون نتي تصلاعي خا كستايخ قبرو كفرحو زقبو مالتيو كلتي خاصني كلتي أمسني يفرارحو اللو مالتيو وي أغريشن اللو مالتيو بحتصيرو تسفى نقبر جن كم قال طبو خنسمع أمونغو تعارقو وي مفتح خرخ بلو تي إيكونومي جن سوفيزو بزي بقوقو كاب نوح عمتات كيرو كم قدمو صبو يلن حج خا نداق الطفه اندا تبالاشو يمصالو اذا خا بوزح زتفالالي مخنياتات يزلو عابي مخنيات تي عدتات ببزح ገንዘብ እንዳፈጠራ ولا حد برودكشن زي بلو تገንዘብ بزي برودكشن دحر بزيحو خا اب حد عداغا واغو يخورد زلو واغا يوردالو مالتيو كمو خاني تي interest rate تي ولد እንዳጎደለ ዝመጽ ዘሎ ሕጂ መታን እቲ ኢኮኖሚ ከበርትዕ ወይሎም ወለድ የጉድሉ ወሎ እቲ ማእኸላይ ባንክ ወለድ ከውርድ ከሎ እንታይ ይፍጸም ብዙሕ ሰብ ክሬዲት ይልቃሕ ገንዘብ ልቃሕ እንድሕራሎ ብብዝሕ ኸን እንታይ ይኸውን መሊስካ ዝያዳ ገንዘብ ትሰርሕ ኣለኻ ኣብ ፕሮዳክሽን ዘይብሉ ዓዲ ተረዲኹምኒ ካብቲ ዘሎ ገንዘብ ኣይኮን ካን ተለቅሖም ዘለኻ መሊስካ ሞር ገንዘብ ናብቲ ማርኬት ትሰድድ ኣለኻ ማለት እዩ ፕሮዳክሽን ገና ዘይብሎ ተረዲኹምኒ ስለዚ እዚ ከዓ መሊሱ ነቲ ዋጋ ገንዘብ ይዘውርዶ ሕጂስኒ እቲ ክስታዩ ከምዚ ሰርክል እዩ ከምዚ ቪሽስ ሰርክል ቶይፍልስ ክራይስላውፍ ይበሃል ብናይ ጀርመን እንድዒ ብትግርኛ ከምዚ ሰንሰለት ዓይነት እዩ ተረዲኹምኒ ብኸምኡ ከዓ እቲ ወርቂ ናብ ላዕሊ ይኸይድ ዋግኡ ዋጋ ገዛውቲ ይጎድል ሕጂ ኩሉ ብሓንሳብ ዝተኣሳሰረ እዩ ተረዲኹምኒ ብዙሓት ሰባት ሕጂ ገዝኦም ክሸጥዎ ይደልዩ ብጀርመን ናብ ካልእ ሃገር ክኸዱ ይደልዩ ደቂ ዓዲ ዋጋ ብብዝሒ ገዛውቲ ዝሸጥ እንድሕር ኮይኑ ከዓ እቲ ዋጋ ክወርድ እዩ ተረዲኹምኒ እቲኦም ሓድሽ ገዛ ክገዝኡ ዝደልዩ ውሕዳት እዮም ካብ ናይ ቅድሚ ቁሩብ ዓመት ከዓ ገዛውቲ ተሳኢኑ ነይሩ ዝግዛእ ሰብ ዝደሊ ገዛ ከዓ በዚሑ ነይሩ ተረዲኹምኒ ሕጂ ምስ ኩሉ ብሓንሳብ ዝተኣሳሰረ እዩ ብኸምኡ ከዓ እንታይ እቲ ገንዘብና እንታይ እንተገበርናዮ ይሓይሽ ያ ብርገ ኮፍ እንድሕር ኢሉ ወላ ሓደ ኣይትኸስበሉን ኢኻ እምበሺ መዓልታዊ ይጎድል ኣሎ ክትብሎ ትኽእል ኢኻ ወርሓዊ እቲ ኢንፍሌሽን በዓሉ ይበልዖ ኣሎ እቲ ገንዘብ እሱ ጥራይ ዘይኮነ ከዓ ኣይትፈልጥኒ ኢኻ እንታይ ካልእ ካብኡ ዝገደደ ኸማን ክመፅእ ይኽእል ትሪእዎ ኣለኹም ኣብ ክንደይ ሃገራት ገንዘቦም ይጠፍእ ኣሎ ተረዲኹምኒ ኣብ ካልእ ዝተፈላለዩ ምፅኤልኩም ነይረ እቲ ኣብ ባንክ ስኒ ክሳብ ክንደይ ሓይሊ ኣለዋ ኣብኡ እንድሕር ኮፍ ኢሉ ናትካ ኣይኮነን እቲ ኣብ ባንክ እንድሕር ጭራሽ ወዲቓ ኸማን ስኒ በቃ ምስኣድ ወዲቑ ኣሎ ማለት እዩ ገንዘብካ ጠሊቑ ኣሎ ማለት እዩ ብኸምኡ እሱ ኢታት እቲ ክንገብሮ ንኽእል ክንገብሮን ኣለና እቲ ክንገብሮ ዘይንኽእል ግን ወላ ሓደ ማለት ክንርበሽ የብልናን ብሓፂሩ ክብል ይደሊ እዚ ቪድዮታት ከም ሓበሬታ ክትሪእዎ ኣለኩም እምበር ከምዚ ከይንኸውን ገለ ፍርሒ ክኣትወና የብሉን ተረዲኹምኒ ዞቪዞ ከዓ ሓደ ክትፈልጡ ዘለኩም ከዓ ናይ ጀርመን ድዩ ናይ ዝዘል ናይ ውሱን ዓድታት ጉዳይ ኣይኮነን እዚ ሕጂ እቲ ናይ ሙሉእ ዓለም ጉዳዩ ስለዚ ኣብዚ ኸትካዮስ ዳርጋ ዝተመሳሰለ ሽግር እዩ ዘሎ ኣብ ኣሜሪካ ረኣይዎ ሕጂ ክንደይ ሰብ ካብ ገዝኡ ይወፅእ ኣሎ ስለምንታይ ካብ ገዝኡ ይወፅእ ኣሎ እንድሕር ኢልካ ገዛ ክራይ ከም ድላዮም ላዕሊ ይሰቕልዎ ኣብዚ ዓዲ ሕጂ ከምኡ ይፍቀድን እዩ እቲ ዋና ገዛ ክንዲዚአ ዝደሊ ዝመፅእ ዘሎ ወርሒ እንድሕር ኢልካ ክትከፍሎ ኣለካ ሶ እንድሕር ዓቕምኻ ዘይኮነ ካልእ ገዛ ክደልያ ካልእ ገዛ እንድሕር ዘይረኸብካ ክትወፅእ ኣለካ ናበይኻ ትኸይድ ናብ ፅርግያ ሰብ እንድሕር ዘይብልካ ከምኡ እዩ ዘሎ ሕጂ ኣብ ብዙሕ ኣሜሪካ ሕጂ ብዙሓት ኣብ ማኪንኦም ይነብሩ ኣለዉ መሳኪን ብሕልፊ እዚ ዝሓለፈ ዓመታት ካብ ነዊሕ እንዲሁ ገይሩ 2008 ኦልሬዲ ብዙሓት ካብ ገዝኦም ክወፁ ነይርዎም እቲ
كستاي كرايسيس كله كلش حنشوف من تذكروا نحكيكم حاجة خاصة جدًا له مليسو ترديكمني قال لهم تاتيلهم مليسهم نورمال هوت كمسرتو خيلهم ብዙሓት ሰባት ግን ክሳብ ሎሚ ኣብ ማኪኖም ይነብሩሉ ስለዚ ዳርጋ ሙሉእ ዓለም እዩ ብኻ ካናዳ ኸትኩ ብኻ ናብዚ ዓዲ ኸትኩ ኸማን ክንብል የብልናን በርከቲ ጉዳይ ኣብ ኩሉ ዓለም እዩ ዘሎ ጥራይ ክሪኤቲቭ ኮይና እንታይ እንተገበርና ሓይሽ ትገንዘብና ክንብል ኣለና ኣና ብዓዲ ዲና ገለት ክንከፍት ናብ ኣፍሪቃ ዲና ሕጂ ጻዓዱ ሕጂ ንኣብነት ከም እዮም ዝገብሩ ዘሎ ይመቃቅልዎ ኣሎ ኣብ ሓደ ይሓድግዎን እዮም ተረዲኹምኒ قال لي أما بكلا عده جزاي جزء ناي كلا باسبورت يجزء زي كونس جنزب ندحر لك بعلت جنزب ندحر كوينكا أبقى لي هاجر بقليلو باسبورت يوم زهوبها ترديكمني كل التسلسل باسبورت حزلو متى أنت خفي الناس قلت إفنا خبز عدخ نهدم قال جزء ما بزي قال لي يشت وقال لي يترفوا حدا خل التسبات كا حجي الله زفلت كمان جزء حد يسجزء الله سلازس እቲ ህይወት ከም ቀደሙ እንዲሁ ግን ንሕና ከም ወጻእተኛ ኣነ ከምቲ ኣነ ዝብሎ ቅድሚ ሕጂ ክንደይ ሓቲቶም ንብዚ ቀረባ ግዜ ገዛ ክንገዛእ ንሓስብ ኣለና ኣይምስ ገበርኩን ኣነ ምዝ ኩነታት ማለት እዩ ቀደም ጽቡቕ ሓሳብ ምስ በልኩ ቅድሚ ዓሚ ድዩ ያ ዓሚ ወይ ቅድሚ ዓሚ ከማን ቅድሚ ዓሚ ብርከ እቲ ግዜ ግን ተቀይሩ እዩ ሕጂ ብርከ እቲ ገዛኻ ኸኒ ናትካ ድዩ ድሓርከ መንግስት ከመይ ዝቕየር ስኻ ናይ በሐቂ ወዲ ዜጋ ይኮንካን ስለዚ ኩሉ ኣብ ግምት ክንእትወለና ተረዲኹምኒ ክመጽኡ ማለት ኣይኮን ዝኩሉ ዝብለኩም ከኣ ክኸውን ይኽእል እዩ ግን ከይኾነ ከኣ ክተርፍ ይኽእል እዩ ከምቲ ዘለዎ ጽቡቕ እቲ ተኽእሎ ግን ኣሎ ማለት እዩ ኩሉ ግዜ ስኒ ይኸውን እዩ ኢልክና ከምዚ ከኣ ከይትብሉኒ ዝኾነ ነገር ዝብለኩም ተረዲኹምኒ ብርከ لك أخت فلت أيتخني خاصاتهم نبعلهم كفلت أيكونيهم أتي ترند رايم زفلت ناو يدهب الله تي قدياتنا ناب كم زعينة يدهب الله خاطر تخنبر لك أنكواي أنس كالوت كمان كي لا تات كفلت أيكونيهم مئة خميتي ملتخو بخاي كلونيهم ريخهم ناي بيتكوين حجي بيتكوين حق كن كيرينا خاب كل تشحن عسان شديشتن تبلا لا جرمن حق كيرات خالوت كمان كغيروهم ترديخمني سلازي ناي بيتكوين زلكم كأب زيادة إكسترا فيديو خسرحنا أوكا I don't know مثلاً كندي سبات يختخونو حتتو تي حقتها تغير بحالالو ببزح قال لي يسبي بيتكوين زلوك أبى بزحي شيء قالوا بسوان زي سو ندعي حسابوا لكم بحثيرو كله أستبهلنا حبريتها نفتو information نفتو تمرت نفتو السوء وسانة خاني أبزق وان زخن كبلو يدلي زيتات كا حفتي قرب كسنك تسفاي قبر أيتربشي كبلك يدلي and yeah كسب مزاي جزي thank you bye